ሰላም ከመይ ትኾኑ ፍትዋትን ክቡራትን ናይዚ መደብ እዚ ተኸታተልትና ዝኾንኩም ኣብኡ ዘለኹሞ ሰላም ትኾኑልና እናተመኒና ንሎማዓንቲ እውን ድማ ብእዋናውን ሓደሽቲ ዝበሉ ናይ ማሕበሬታት ሒዘልኩም መፅእ ኣለኹ ንሎማዓንቲ ናባኹም ዘብሎ ድማ ኣብ ሶሻል ሚድያ ብጣዕሚ መነጋገርቲ ካብ ዝነበሩ ጉዳያት እቶም ዝተወሰኑ ቅንጭብ ኢለ ናባኹም ሒዘልኩም መፅእ ኣለኹ ንሱ ድማ ኣብዚ ሕድየት መዓልትታት ኩለና ከም ናስታውሶ ድማ ስነ ጥበባዊት ራሄል ተስፋይ ዝተባህለት ድማ ምስ ሳሙኤል ዝተባህለት ድማ ሓዳር ከም ዝገበረት ድማ ዝፍለጥ እዩ ክቡራት ተኸታተልቲ ነዚ ድማ እዛ ራሄል ተስፋይ ዝተባህለት ድማ መብዛሕቲና እንፈልጣ ድማ ኣብ መድረኽ መርዓሒት ከም ዝኾነት እዩ ክቡራት ተኸታተልቲ ብፍላይ ድማ ኣዲኣ ኣዶ ቢጫ ወይ ድማ ፅጌ ተክለሰኖት ዝተባህለት ኣዲኣ ዓባይ ስነ ጥበባዊት ናይ ኤርትራ እያ ኣብዚ ሕጂ እዋን ድማ ሳሙኤል በዓል ገዛ ድማ ንራሄል ተስፋይ ድማ ዓብይ ውህብቶ ሂዋ እናተባህለ ይውጋዕ ኣሎ ክቡራት ተኸታተልቲ እቲ ውህብቶ ኸ እንታይ እዩ ዝብል ድማ ኣብ መጨረሻ ናበኹም ከብሎ እየ ነዚ ቻናል ሓድሽ እንትኾንኩም ሳብስክራይብ ላይክ ሼር ብምግባር ቤተሰብ ይኹኑ ብተወሳኺ እውን ነዚ ቻናል እንልለቆም ሓደሽቲ ቪድዮታት ፈጢኖም ንክመፆም ናይ ኖቲፊኬሽን ምልክት ይንኹ ሓቢርኹምና ፅንሑ እምበኣርከስ ክቡራት ተኸታተልቲ ንሎማዓንቲ ሒዘልኩም ዝመፃኹ ድማ ኣብቲ መእተዊ ከም ዝተናገርኽዎ ብዛዕባ ስነ ጥበባዊት ራሄል ተስፋይ እዩ ክኸውን ራሄል ተስፋይ ኩለና ከም ነስታውሶ ድማ ኣብዘን ሕድየት መዓልትታት ድማ ኣብ ሶሻል ሚድያ ብጣዕሚ መነጋገሪ ዝነበረ ጉዳይ እዩ እቲ ጉዳይ ድማ እዛ ራሄል ተስፋይ ዝተባህለት ስነ ጥበባዊት ድማ ሓዳር መርዓ ጌራ እናተባህለ እዩ ነይሩ ክቡራት ተኸታተልቲ ኣብዚ መርዓ እዚ ድማ ከመይ ብጣዕሚ ደስ ዝብል ዓብዪ መርዓ ድማ ተገይሩ ነይሩ እዩ እዛ ራሄል ተስፋይ ዝተባህለት ድማ መብዛሕትና ኣብ መድረኽ መምራሕ ኢና እንፈልጣ ማለት እዩ እዚ ጥራሕ እንተዘይኮነ ድማ ኣብ ብርክት ዝበሉ ፊልምታት እውን እትሳተፍ እያ ማለት እዩ መብዛሕትና ድማ ራሄል ተስፋይ እንፈልጣ ድማ ባዲኣ ብወላዲታ እዩ ማለት እዩ ወላዲታ ድማ ኣብ ናይ ኤርትራ ፊልምታት ዓብዪ ተዋፅኦ ካብ ዝገበረት ሓንቲ እያ ኣዲኣ ፅጌ ተክለሰኖት ዝተባህለት እያ ማለት ክቡራት ተኸታተልቲ ወይ ድማ ኣዶ ቢጫ ብምባል ድማ መብዛሕትና እንፈልጣ ኢና እዛ ኣዶ ቢጫ ዝተባህለት ድማ ኣብ ናይ ኤርትራ ፊልምታት ድማ ብርክት ዝበሉ ስራሕቲ ሰሪሓ እያ ክቡራት ተኸታተልቲ ኩለና ከም ናስታውሶ ድማ ኣብ ህድሞና ነባሪት ዝብል ኢንተርቴንመንት ናይ ዩቱብ ድማ ምስ ጓላ ራሄል ተስፋይ ድማ ስፍሕ ዝበለ ቃለ መሕተት ጌራ ነይራ ክቡራት ተኸታተልቲ ኣብዚ ቃለ መሕተት ዝተዓዘብናዮ ድማ ኣዶ ምስ ጓላ ከመይ ዓይነት ፍቕሪ ኣለዋ ዝብል ድማ ብስፍሕ ኣቢልና ድማ ክንምልከቶ ኽኢልና ኢና ክቡራት ተኸታተልቲ ምክንያቱ ኣብቲ ኢንተርቪው ዝነበረ ድማ ኣዲኣ ፅጌ ተክለ ብርሃን ድማ ንጓላ ብጣዕሚ ከም ትፈትያ ድማ ተናጊራ ነይራ እያ ማለት ኣብ ሂወቴ ካብቶም ኣለውኒ ኢለ ዝምክሐሎምን ዝድነቐሎምን ፈጣሪ ዓብዪ ተወስጦ ውህብቶ ዝሃበኒ ድማ ንጓለ እዩ ክትብል ድማ ኣሞጊሳታ ነይራ እያ ክቡራት ተኸታተልቲ ራሄል ተስፋይ እውን ብተመሳሳሊ ድማ ብዛዕባ ኣዲኣ እውን ኣውጊዓ ከምዘይትፀግብ ድማ ነጊራትና እያ ማለት ክቡራት ተኸታተልቲ ኣብዘን ዝተወሰነ መዓልትታት ድማ ኣብ ሶሻል ሚድያ ብጣዕሚ መነጋገሪ ዝነበረ ጉዳይ ድማ ብዛዕባ ራሄል ተስፋይ ተማሪዓ እናተባህለ እዩ ዝነበረ ማለት እዩ ራሄል ተስፋይ ድማ ከምቲ ዝበልኽኩም ድማ ብጣዕሚ ደስ ዝብል ዓብዪ መርዓ ጌራ ድማ ተመሪዓ እያ ኣብቲ መርዓ ድማ ብጣዕሚ ኣለዉ ዝተባህሉ ፌመሳት ወይ ድማ ፍሉጣት ስነ ጥበባውያን ኤርትራ ዓበይቲ ዝተባህሉ ሰባት እውን ድማ ተረኺቦም ነይሮም እዮም ክቡራት ተኸታተልቲ እዚ ሰብኣያ ወይ ድማ በዓል ገዛ ሳሙኤል ዕቁባዝጊ ዝተባህለ ድማ ኩሉ ሰብ ድማ ብዛዕባ እዚ ሳሙኤል ብዙሕ ሰብ እናተናገረ ነይሩ እዩ ምክንያቱ እዚ ሳሙኤል ዝተባህለ ድማ ከምኣ ዝሰርሕ ስነ ጥበባዊ እናተባህለ ድማ ኣብ ሶሻል ሚድያ መነጋገሪ ዝነበረ ጉዳይ እዩ እዚ ጉዳይ እውን ድማ ክንሪኦ ፈቲና ነርና ኢና ክቡራት ተኸታተልቲ ምክንያቱ ሳሙኤል ድማ እንታይ እዩ ስርሑ ብሓቂ ዲኻ ኣብ ስነ ጥበብ ዓለም ይሰርሕ ዝብል ድማ ክንሪኦ ፈቲና ነርና ኢና ማለት እዩ እቲ ሓቂ ግን ሳሙኤል ዕቁባዝጊ ዝተባህለ ድማ ኣብ ስነ ጥበብ ዓለም ዝሳተፍ ኣይኮነን እዚ ሳሙኤል ዝተባህለ ድማ ኣብ ዲሲ ወይ ድማ ኣብ ዓዲ እንግሊዝ ዝነብር ነባሪ በዓል ሃፍቲ ክቡራት ተኸታተልቲ መብዛሕትኡ ሰብ ዝግምተሉ ዝነበረ ድማ እዚ ሳሙኤል ዕቁባዝጊ ዝተባህለ ድማ ኣርቲስት ወይ ድማ ስነ ጥበባዊ ከም ዝኾነ እዮም እናሓሰቡ ነይሮም ምክንያቱ ድማ እዞም ስነ ጥበባውያን ድማ ናይ ዓድና ዘለዉ ስነ ጥበባውያን ድማ ኣብ ስነ ጥበብ ዝነጥፉ ሰባት እዮም ሓዳር ዝገብሩ ማለት እዩ ምክንያቱ ኣብቲ ስነ ጥበብ ዓለም ድማ ስለ ዝሰርሑ ብእቡኡ ተፋሊጦም እዮም ድማ ሓዳር ዝገብሩ ማለት እዩ በዛ ቢል ድማ ብርክት ዝበሉ ሰባት ድማ ነዚ ሳሙኤል ዝተባህለ ድማ
አርቲስት እናተባሃለ ድማ እዩ ዝውጋእ ዝነበረ ክቡራት ተኸታተልተይ ናብዚ ናይ ሎማዓንቲ መደብ እንትመጽእ ድማ ኣብ ሶሻል ሚድያ መነጋገሪ ዘሎ ድማ በዓል ገዛ ሳሙኤል ንበዓልቲ ገዛ ዓብዪ ህያብ ናብ ናይ ሎማዓንቲ መደብ እንትመጽእ ድማ ሳሙኤል ዕቑባዝጊ ድማ ንበዓልቲ ገዝኡ ራሄል ተስፋይ ድማ ዓብዪ ህያብ ሂዋ እናተባሃለ እዩ ዘሎ ክቡራት ተኸታተልተይ እቲ ህያብ ድማ ብጣዕሚ መደንገፂ ዝኾነ ህያብ እዩ። ምክንያቱ ድማ ከምዚ ዓይነት ውህብቶ ድማ ኣብ ዓድና ዝተለመደ ስለ ዘይኮነ ድማ ብብርክት ዝበሉ ሰባት ድማ መነጋገሪ ዘሎ ጉዳይ እዩ ክቡራት ተኸታተልተይ። ምክንያቱ ድማ ዝሃባ ውህብቶ ድማ ብጣዕሚ ዓብዪ ሌክዠሪ ዝተባሃለ መኪና ውህብቶ ከም ዝሃባ እዩ ድማ ተፈሊጡ ክቡራት ተኸታተልተይ። እዚ ጉዳይ እዚ ድማ ኣብ ሶሻል ሚድያ ኣብዚ ሕጂ እዋን ድማ ብጣዕሚ መነጋገሪ ዝኾነ ጉዳይ እዩ ማለት ክቡራት ተኸታተልተይ። ምክንያቱ እቲ መኪና ድማ ሌክዠሪ መኪና ስለ ዝኾነ ከምኡ ዓይነት መኪና ድማ ማንም ሰብ ተራ ሰብ ክሕዛ ይኽእል ወይ ድማ ሃፍታም ወይ በዓል ስልጣን እንተኮይኑ ጥራሕ እዩ እቲ መኪና ክሕዞ ዝኽእል ማለት ክቡራት ተኸታተልተይ። በዚ ምክንያት ድማ ኣብ ሶሻል ሚድያ ብጣዕሚ መነጋገሪ ዘሎ ጉዳይ እዩ። በዚ ጉዳይ ድማ ብጣዕሚ መነጋገሪ ዘሎ ጉዳይ ክቡራት ተኸታተልተይ። ንሎማዓንቲ ሒዘልኩም ዝመጻኹ መደብ እዚ ይመስል ነይሩ። ክሳብ ብኻሊእ መደብ ንራኸብ። ኣብ ዘለኹሞ ሰላም ኩኑ። ነዚ ቻናል ሓድሽ እንትኾንኩም ሰብስክራይብ ላይክ ሼር ብምግባር ቤተሰብ ይኹኑ። ክሳብ ብኻሊእ መደብ ንራኸብ። ኣብ ዘለኹሞ ሰላም ኩኑ።